ዋላ እኳ ሓደጋ ወዝቢ እንተተባህለ፣ ብዝተፈላለየ ምኽንያት ግን ደቂ ሰባት ንሓደጋ ቅሉዓት እዮም። ኣበየ ቦትኡ ፈኲስ ይኹን ከቢድ፣ ብዝሒ ሓደጋታት ተሽከርከርትን ጥሕሰት ሕግን የጋጥሙ እዮም። መስተ ሰቲኻ ምዝዋር፣ ልዕሊ ዓቐን ሰብን ንብረትን ምጽዓን፣ ኣብ ተጠቃምነት ጽርግያ ቀዳምነት ዘይምሃብ፣ ልዕሊ ግቡእ ክቱር ናህሪ ምህላው፣ ካልእን ዝብሉ ካብቶም ብሰንኪ ሸለልትነት ብቐጻሊ ዝረኣዩ ሰነዳት ፖሊስ ትራፊክ ኣብ ዕለታዊ መዝገቡ ዘነጽሮን ኣብነታት እዮም። ብሰንኪ ሸለልትነት ዝረኣዩ ጉድለታት ንከቢድ ሓደጋ ዝቃልዑን ጠንቆምን ሳዕቤናቶምን ካብ ሓድሕድ ዝፈላለዩ እዮም። ናይ ሞት ሓደጋ፣ ኣብ ንብረት ተንቀሳቓስን ዘይተንቀሳቓስን ዝወርድ ክሳራታት ማእለያ የብሎምን። ብዘይካዞም ዝተጠቕሱ ጥሕሰት ሕጊ፣ መኪና ብዘይ መምርሒ ፍቓድ ምምራሕ ናቱ ጠንቅን ሳዕቤናትን ክህልዎ ግድን እዩ። ሕጂ ባይተ እንተ ደይብልካ ክትሕዝ ግቡእ ኣይኮነን። ሃበኒ ኢልካ ማኪና መምርሒ ፍቓድ ዘይብልካ፣ እቲ ዝህብ እዩ እውን ግጉይ። ጌጋ እያ። ብዘይ ባቴንትሲ ቆልዓ ክዝውር የብሉን ክትብል፣ እዚ ሓላፍነት ናይ ኩሉ ሰብ እዩ። ንትራፊክ ክተሽኩዕ ኣይትኽእልን ኢኻ። ንግዜኡ ሓደ መዓልቲ ክትሃድም ትኽእል ኢኻ። ሕጂ ሓፈሻዊ ሰብ ሕጊ ከኸብር ኣለዎ። መኪና ብዘይ ባቴንተ ክምራሕ የብላን። ዝኸበርኩም ተኸታተልቲ መደብ ቀስቲ ድሕነት፣ ንሎሚ መምርሒ ፍቓድ ዘይምህላው ዘኸትሎ ሳዕቤን ኣብ ዝብል ብመሰረት ካብ ፖሊስ ትራፊክ ዝረኸብናዮ ሓበሬታ ኣወሃሂድና ናብ ዝተፈላለየ ከባቢታት ተንቀሳቒስና ዘዳለናዮ ትሕዝቶ ክስዕብ እዩ። ሰናይ ምክትታል። ምስ ተተሓዝካ ሳዕቤኑ ክትፈልጥ ኣለካ። ብዘይ ባይታንቲ ምዝዋር። ከም ሰለስተ ጉድለታት እየ ዝሪኦ። ቀዳማይ ሕጊ ዘይምኽባር እዩ፣ እታ ቀዳመይቲ። ካልኣይቲ ኸዓ ብህይወትካ ምጽዋት እዩ። ሳልሰይቲ ኸዓ ብንብረትካ ምጽዋት እዩ። ንኣብነት ፖሊስ ትራፊክ ኣብ ነፍሲ ወከፍ ኣብዚ ሰዓት እዚ ከመስግኖም ዝደሊ፣ ኣብ ነፍሲ ወከፍ ኣንጎሎ ጠጠው ኢሎም ኣለዉ። ካብ ሕጊ ምክባር ፖሊስ ምፍራሕ ኣሎ። ፖሊስ ትፈርሕ፣ ትራፊክ ከይጸናሕካ ፖሊስ ኣሎ ዶ፣ ትራፊክ ኣሎ ኢኻ ትብል። እዞም ሰባት እዚኦም እኮ ንድሕነት እዮም። ትራፊክ ምስ ረኣና ጥራይ ኣይኮናን ሕጂ ንሕና ተጎርቢትና ጸኒሕና ወሪድና ብሽክለታ ደይብልና ተሓቢእና፣ እሱ ኣይኮነን እቲ ሓቂ። ሕጊ ዘይምፍላጥ ካብ ተሓታትነት ዘድሕን ኣይኮነን። መኪና ብዘይ መምርሒ ፈቓድ ምምራሕ ክልኩል ምዃኑ ኩሉ ዝርድኦ እዩ። ኮይኑ ግን፣ ነዚ ተረዲእና ጥሕሰት ሕጊ ክንፍጽም ናይ ዕለታዊ ተርእዮታት ኮይኑ ንረኽቦ። ድሌታት ደቂ ሰብ ንዝብህግዎ ከተግብርዎ ድሕር ዝብልሉ ምኽንያት የለን። ኪኖ ብስምዒት ተደሪኽካ ምትግባሩ ግን እንታይ፣ ኣበይ፣ መዓስ፣ ስለምንታይ ዝብሉ ሕቶታት ክምለሱ ዘለዎም እዮም። ብፍላይ ድማ ንመኪና ምምራሕ ብዋጋ ህይወትካ ምጥላዕ ስለ ዝኾነ። ብመሰረት ካብ ቤት ጽሕፈት ፖሊስ ትራፊክ ዞባ ዓንሰባን ዞባ ማእከልን ዝረኸብናዮ ሓበሬታ፣ ሸለልትነት ዘበገሶ ብስምዒት ተደሪኽካ መኪና ምምራሕ ዘውርዶ ሳዕቤን ቀሊል ከም ዘይኮነ ሓበሬታ ረኺብና። እቲ ንብረተይሲ ክቀጻጸሮ ክኽእል ኣለኒ። ኣነ ንመን ህብ ኣለኹ? ንመን ህብ ኣለኹ? ኣነ ሕጂ መብዛሕትኦም ዘጋጥመና ንዓና ኣብ ከምዚ ገራጃት እዩ። ገራጃት ሕጂ እዚኣ ማንኪና ከምዚኣ ግብረለይ ኢልካ ነቲ በዓል ገራጅ ትህቦን፣ ገራጅ ካኒ ሰራሕተኛ ስለ ዘለዉ እዚኣ ማንኪና ናግዕዙለይ፣ እዚኣ ማንኪና ድሕር በልዋ፣ እዚኣ ማንኪና ኣቕርቧ እዩ ድብል። ሕጂ ክስታይ እንዲ ኣብ ስራሕ፣ ኣነ ሕጂ ክሰርሕ ከለኹ፣ ኣብ ትሕቲ ማኪና ኮይነ ድየ፣ ብቕድሚት ኮይነ ድየ፣ ኣተስኣለይ ክብሎ ግቡእ እዩ። ከተስኣለይ ግድን እዩ። ድሕሪኡ ግን ኣውፅያ ገለ ኣይብሎን እየ። ወይ ንሱ እንተዘይሃልዩ፣ ሓደ ሓደ ግዜ ምልቅ ኢሎም መኻይን ሒዞም ይወፁ። ሓደጋ ፍጻም። መምጺኻ ትፈልጥ ኣለካ፣ ኣብዚ ክትመሃር ኢኻ መጺኻ፣ ተማሂርካ፣ ኣብ ሰዓትካ ትሕዛ ኢኻ ማኪና እኮ። ከምዚ ከባድ ነገር ኣይኮነትን ምዝዋር ማኪና። እቲ ከቢድ ክትፈልጣ፣ ንዓ ሚስጥራ እንታይ እያ ክትፈልጣ እዩ ዘለካ እምበር፣ ምዝዋር ከቢድ ነገር ኣይኮነን። ክትመሃር ጥራሕ እዩ ዘለካ፣ ተማሂርካ ኣብቲ ነብስኻ ምስ ከኣልካ፣ ብግቡእ ባይተንትኻ ተወጽእ፣ ክትመንዋ ኢኻ እኮ እታ ማኪና ምዝዋር እውን እኮ ተመናዊት እያ። ንሓንቲ መኪና ኸኣ ክትመርሓ ወይ ከኣ ክዝውራ እንድሕር ኮይንካ ኸኣ ሕጋዊ ዝተባህለ ኸኣ ክተማልእ ኣለካ። ጽቡቕ ኣለኻ። ንሕና ብእምነት ተዋሂብና መፍትሕ ሂቦምና፣ መፍትሕ ኣረኪብና ስራሕና ወዲእና ንህቦም። ባቴንቲ ዘይብሉ ሰብ ክሕዝ እኳ እንተፈተነ መግሰጥትን መግናሕትን ቆይቅን መእረምታን ጌርና ነቲ ቆልዓ ኣብ ትምህርቲ ከም ዝምዕብል ንገብሮ። ካብዛ ካንሸሎ እንድሕር ወጺእካ፣ እዛ ማኪና እዚኣ ኣይኮነን ዶ ካብዛ ካንሸሎ ወጺእካ ኣብዛ ውሽጢ ከማን ብዙሕ ዕልቕልቕ ዘለዎ እዚ ቦታ እዚ ሕጂ። ስለዚ ኣብዚኣ ከማን ክትዝውርሲ ከባድ እያ። ሓደ ብደይ መምርሒ ፍቓድ ምምራሕ እኮ ኩሉ ሰብ ፈልጦ እዩ። ኣብ ትግባረ ግን የለናን። ከምዚ ልዕል ኢሉ ዝተጠቕሰ፣ ብሰንኪ ሸለልትነት ካብ ዝስዕቡ ሓደጋታት ሓደ መምርሒ ፈቓድ ዘይብልካ መኪና ምምራሕ እዩ። መምርሒ ፈቓድ ብሕጋዊ መንገዲ፣ ማለት ብኣብያተ ትምህርቲ ምምራሕ መኪና ተማሂርካ፣ ኣፍልጦኻ ክብ ኣቢልካ፣ ኣብ ተጠቃምነት ጽርግያን ሕግታት ትራፊክን ኣፍልጦኻ ብዝግባእ የዕቢኻ፣ ሓላፍነት ናይ ነብስኻን ሕብረተሰብካን ተሰኪምካ ክትመርሕ እዩ እቲ ቀንድን ኣገዳስን። እቲ ምንታይ፣ ብቕዓት ምምራሕ መኪና ብትምህርቲ ስለ ዝረጋገጽ። ኮይኑ ግን፣ ነዚ ዝተባህለ ዕሽሽ ኢሎም ምልክታት ትራፊክ ብዝግባእ ከይፈለጡ ዝመርሑን ሓደጋ ዘውርዱን ብቁጽሪ ክትመን እንከሎ ውሑድ ከም ዘይኮነ እዩ ዝግለጽ። መብዛሕትኦም እንተዳሪናዮም ካብ 16፣ 17 ክሳብ 21 እዮም ዘጋጥሙና ማለት እዩ። ሕጂ እዚኦም ከዓ ኩሎም እንተዳሪኻዮም ኣብቲ ክሊ ዕድመ ዘለዉ ሰባት እዮም። እዚኦም ሰባት እዚኦም እንተዳሪኻዮም ሕጂ ሓላፍነት ዘይስምዑ ወይ ከዓ ሓላፍነት ዘይስከሙ ትሕቲ ዕድመ እዮም። እዚኣ ንብረት ሒዞሞ ዝኸዱ ዘለዉ በየን መፅያ ካበይ መፅያ ኣይፈልጥዎን እዮም፣ ኣይሃለኹሎምን። ንኣብነት ሕጂ ሓደ ብዘይ ባቴንቶ ማኪና ክመርሕ ኣይግቦን ድዩ? ሳዕቤኑ ከቢድ እዩ። ቅድም ቅድም ንህይወቱ፣ ካልኣይ ነገር ዕንወት የውርድ። ንበዓል ንብረት ይኹን ንበዓል መኪና ይኹን ነቲ ጋራጅ እውን ዕንወት የውርድ ኣሎ። ሳዕቤኑ ከቢድ ስለ ዝኾነ ንሕና እኳ ከነትሕዞም ኣይንኽእልን ኢና። ኣነ ጋራጅ እሰርሕ እየ፣ ባትላሜራ እሰርሕ እየ፣ ላባጆ እሰርሕ እየ፣ ናይ ስድራይ መኪና ይመርሕ እየ፣ ይዝውር እየ ዝብል ሕማቕ ብሂል ኣለና። ሕጂ እውን እቲ ክኢላ ዝበሃል በተን ትምህርቲ ምምራሕ መኪና ተማሂሩ ናብቲ ዝድለ ፈተና ቀሪቡ እቲ መምርሒ ፍቓድ ከውፅእ ከሎ ጥራይ እዩ እቲ ሓቀኛ። ምኽንያቱ ብደገ ይዝውር እዩ ደሎ ንበሎ፣ ከምኡ ኣይኮነን። ብደይ መምርሒ ፍቓድ እዚ ሰብ እዚ መሪሑ ክንብል ከለና ክንደይ ግዜ ኸ ካብ ሓደጋ ድሒኑ ኣሎ ንብል ኣለና? ክንደይ ግዜ ኸ ሓደጋ ፈጺሙ ንብል ኣለና? ጌጋ እዩ፣ ጌጋ፣ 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 ጌጋ። እዚኦም ክህብዎም ይብሎም፣ ተስዋ ክህቡ። መኪና ዋና መጺኡ፣ ዋና መጺኡ ከጸሪ እንድዩ መጺኡ ዘሎ። ኣጽርዩ መኪና ሒዙ ጥራሕ ከይድ ኣሎ። ባይታንቲ እውን ዋላ ባይታንቲ፣ ባይታንቲ ንኣብነት ሕጂ ስኻ ባይታንቲ ኣለካ፣ ኣነ ባይታንቲ ኣለኒ። እዛ መኪና ኣይትፈልጣን ኢኻ። ዝኾነ ሓደጋ ወዝቢ እዩ። ኩሉ ግዜ ሓደጋ ወዝቢ እዩ። ክትስእ ኣይብልካን፣ ንሳ ሓላፍነት ይብልካን። ኣብ መኪና ዋና ደው ኣቢልዋ ኣላ፣ ታጽርያ፣ ታጽንሖ፣ ዋና ምስ መጸ መኪና ሒዙ እዩ ንኸይድ፣ እቲ ሕጊ ማለት እዩ። ዜሩ ዜሩ እቲኦም ትሕቲ ዕድመ ስለ ዝኾኑ እቲ ሽግር ናብ ወለዲ እዩ። ወለዲ ኸኣ ኣብዚ ኣዝዮም ኣብ ደቆም ከምዛ ኣንተ ዝበልካ ክጥንቀቑ ኣለዎም። ድኾነ ማሕበረሰብ ከኣ፣ ድኾነ ሰብ ከኣ መምርሒ ፍቓድ ዘይብሉ ተረኺቡ ናብ ፖሊስ፣ ናብ ዝቐረበ ፖሊስ ክሕብር ለበዋ የመሓላልፍ። ቅድሚ ሓደጋስ ምጥንቃቕ ማለት እዩ። ኣተሓሕዛ መፍትሕ መኪና ካብቲ ክንጥንቀቐሉን ብዝግባእ ክንቆጻጸሮን ዘለና እዩ። መፍትሕ መኪና ኣብ ዝረአ ቦታ ምቕማጥ፣ ብዕድመ ንኣሽቱ ወይ መምርሒ ፈቓድ ዘይብሎም ብዝቐለለ መንገዲ ክረኽብሉ ኣብ ዝኽእልሉ ምግዳፍ እምበኣር፣ ንሓደጋን ንጥሕሰት ሕጊ ትራፊክን ቀጠልያ መብራህቲ ከም ምሃብ እዩ። ኪኖዚ ሞተር ወሊዕካ ኣብ ኳድሮ ምግዳፍ እውን ኣብ ፈተነ ምእታውን ንጌጋ መንገዲ ዘቃልዕን እዩ። መፍትሕ ናይ መኪና እንካ ክትብሎ ከለኻ ሓደጋ ፈጽም ኢኻ ትብሎ ዘለኻ። ድሌት እንድዩ፣ ድሌት ናይቲ ውላድ እንድዩ፣ ማኪናስ ክዝውር ኣለኒ፣ ሓንቲ ድሌት እዩ፣ ካልእ ኣይኮነን። ሕጂ እስኻ ትምህሮ ሓሲብካ፣ እስኻ ንጽቡቕ ነገር እያ ትሓስብ። ምሂርካዮ ብድሕሬኻ ግን ንሱ ደቂስካ ከለኻ ድዩ፣ መፍትሕ ኣብ ኳድሮ ገዲፍካ ዲኻ ገለ፣ ክኢልያ ኢሉ ስለ ዝኣምን፣ ሒዝዋ ኸይድ ሓደጋ ክፍጽም። ሕጂ ጌጋ እዩ። እዚ ደኣ ንዑ ሙቱ እያ፣ ወይ ንዑ ሃሰያ ኣውርዱ፣ ወይ ንሕጊ ፍርሱ። እዚአን ሰለስቲአን መጀመርታ ዝጠቐስኩልካ እሳተን እየን። ምኽንያቱ እንድሕር ደኣ እንካ ባቴንቲ ደይብሉ ሰብ እንካ ኢልካዮ፣ ከም መሕነቂ ዝቐረብካሉ ገመድ ከምኡ እየ ኣነ ዝርድኣኒ ብወገነይ። ሰብዚ እኮ በዚ ቁሸት በሎ፣ ጻዕዳ ክርስትያን በሎ፣ ዋላ ካሊእ በሎ ክመርሕ እንድሕር ርኢኻዮ፣ ኣብ ማእከል ከተማ ኣብ ጻዕቂ መካይን ከ እዝውር ድዩ ሰብዚ? እቲ ሳዕቤኑ እውን ቁሩብ ክኸብድ። ሕጂ እቲ ኣተሓሕዛና ጥራይ ብወለዲ ኣይኮነን። ኣብ ላባጆ ማኪና እንድሕር ኣቐሚጥካ ንመን ትህብ ኣለኻ ክትጥንቀቕ ኣለካ። ኣብ ጋራጅ ሂብካያ ከምኡ ክትጥንቀቕ ኣለካ። ኣተሓሕዛ መፍትሕ ናይ መኪና። እንትድቅስ ተኾይንካ ተኻኢሉ ኣብ ትርኣስካ ተገበርካዮ ጽቡቕ እዩ። ተደይኮንኻ ኣብ ኮሞዲኖ ገለ መሳሊ ኣብ ደይፈልጦ ቆልዓ ናትካ ሚስጥር ማለት እዩ። ድሕሪ ንወድኻ ስታይ ትገብሮ ተኾይንካ፣ ጥርጥሮ ተኾይንካ፣ እሱብ ደይሪኦ፣ ንስኻ ጥራሕ ኣብ ትፈልጦ ተቐምጥ ኣለካ። እወ፣ ኣቀማምጣ መፍትሕ፣ መፍትሕ ኩሉ ግዜ ኣብ መፍትሕ መትሓዚ መፍትሕ ኣላ ኣብዚኣ። እታ መፍትሕካ ኣብዚኣ ቁልፍኻ ኢኻ ትገብራ። ኣብዚኣ ቁልፍኻ ትገብራ። ስኳርታ መፍትሕካ ተኾይኑ ኸዓ ኣብ ገዛኻ ዓጺኻ ተቐምጦ። ገዛኻ ዝኾነ ቆልዓ ሰበይቲ ዘይፈልጥዎ፣ ተቐምጦ መፍትሕካ ጌርካ ትዓጽዎ ማለት እዩ። እታ ስኳርታ ማለት እዩ። እታ ቀንዲ ግን፣ ማኪናኻ ኣጥፊእካ ምስ ወረድካ ኣብዚኣ ቁልፍኻ ከዓኒ እታ መፍትሕካ ትሕዛ ማለት እዩ። ዋላ፣ መፍትሕ ኣብኡ ገዲፍካዮ ሲ ፎሎ እያ እታ ማኪና ኖ? ዋላ ባዕላ ከይዳ እውን እኮ ሓደጋ ክትፍጽም ትኽእል እያ። ሕጂ ጌጋ ኣጥፊእኻ እታ ግቡኣ ጌርካ እንተኾነ ፓርኪን ብስነ ስርዓት ኣጸጊዕኻ ገዲፍካያ ትከይድ ኣለካ። እንተደይኮነ ግን መፍትሕ ኣብ ካድሮ ክግደፍ ጌጋ እዩ። እዚኣ መንኪና እዚኣ ሓደ ሓደጋ ኣጋጢመ ዝበልናያ መፍትሕ ናይ መንኪናን ኣብኣ ስለ ዝተረፈ እዩ። ኣብኣ ስለ ዝተረፈ እዩ። ምስተን ኣብ በቲስታ ነይሩ እንተትኸውን ወይ ከዓ ምስ ካልእ ንሓላፍነት ዝስከም ሰብ ነይሩ እንተትኸውን እዚ ሓደጋ እዚ መይመጸን ነይሩ። ሕጂ እቲ ቀንዲ እቲ ብመጀመርያ እቲ ሕግታት ትራፊክ ዝበልካ እቲ ኣብ ጽርግያ ወሪድካ ከምዚ ዓንተይ ዝበልኩኻ ዝኾነ ሰብ መኪና ክዝውር ይኽእል እዩ። ዝኾነ ግን እቲ ሕግታት ምፍላጥ፣ ኣበይ ትብገስ፣ ኣበይ ደው ትብል፣ ኣበይ ትኸይድ፣ ሲማፎሮ፣ ስቶባት፣ እዚ እዩ እቲ ሳዕቤናት ዘምጽኦ። ካብ ቤት ጽሕፈት ፖሊስ ትራፊክ ዞባ ማእከል ዝረኸብናዮ ሓበሬታ እንተሎ፣ ብሰንኪ ሸለልትነት ዝተፈላለየ ጥሕሰት ሕጊ ከም ዝፍጸም፣ ሓደ ኣብነት ናይዚ ድማ ኣይፍለጥን ኢልካ መምርሒ ፈቓድ ዘይብልካ መኪና ምምራሕ ዝብል እዩ። ብመሰረት ኣብ ዓመተ 2024 ማለት ናይ ሽዱሽተ ወርሓዊ ዘጋጠመ ፍጻሜታት ብወገን ክፍሊ ሓደጋ ምርመራ፣ ክፍሊ መቕጻዕትን ካብ ሰነዳት መዝገብ ዝረኸብናዮ ሓበሬታ እዚ ዝስዕብ እዩ። ሓላፊ ሓደጋ መርመራ ከም ዝሕብሮ፣ ብጠቕላላ 25 ግዜ ብኣሽከርከርቲ ሓደጋ ክፍጸም እንከሎ፣ ትሽዓተ ብቐሊል ዝተሃርሙ፣ ሸሞንተ ድማ ከቢድ ማህረምቲ ዘጋጠሞም እዮም። ኣብ ንብረት ዝወረደ ክሳራታት ብገንዘብ ክትመን እንከሎ፣ ክሳብ 828,320 ናቕፋ ከም ዝበጽሕ ይግለጽ። ብመንጽር ዕድመ ክረአ እንከሎ ድማ፣ ካብ ደቂ 11 ክሳብ ደቂ 17 ዓመት ዝበጽሑ ይርከብዎም። ብመሰረት ካብ ክፍሊ መቕጻዕቲ ዝረኸብናዮ ሓበሬታ ድማ፣ ብዓንቀጽ 5(1) ሀ ተኸሲሶም ናብ ቤት ፍርዲ ዝቐረቡ ግቡእ መቕጻዕቶም ዝወሰዱ ክሳብ 123 ዝበጽሑ ምዃኖም ይሕበር። ብዘይካዚ፣ ካብ ከተማ ከረን ቤት ጽሕፈት ፖሊስ ትራፊክ ዞባ ዓንሰባ ዝረኸብናዮ ሓበሬታ ድማ፣ ንክልተ ዘጋጠሙ ሓደጋታት ኣብ ሰብ ፎኪስ ማህሰይቲ፣ ኣብ ንብረት ግን ክሳራ ዘስዓበ ከም ኣብነት ተገሊጽልና ነይሩ። እዛ መኪና ጋዛ፣ በቃ ሰዓት 1 ድዩ ዋላ በቃ 1:20 ጎደል ገለመለ እዩ። ጋዛ ውሽጢ ነይራ ኣነ። ማዕጾ ይኩሕኩሕ፣ ተረእኹ ኣብ ፖሊስ ይዕቁን። እንታይ ደኣ ተረኺቡ ብሎ ኣለኹ ኣብዚ። እታ መኪና ግን ሽዑ መጺኣ እቲ ቆልዓ፣ እቲ ኣውቲስታ እቲ ዋና ማለት እዩ። ኣጽርየለይ ኢልዎ እዚ ቦሚስታ። ሕራይ ኢልዎ። እቲ ቆልዓ ከኣ ተሲእዋ፣ ጃረ ፊዮሪ ኣዚሩ በዚኣ መጺኡ ብናሃሪ ናብዚኣ መኪና ኣእትይዋ ማለት እዩ። ዕለት 12 ወርሒ 1 2024 ሰዓት 14 ሰዓት 2 ማለት እዩ፣ ድሕሪ ቀትሪ ማለት እዩ። ሕጂ ንዚኣን ኩሉ ግዜ እንታይ ዘጋጥመናን፣ እቲኦም ባቴንቲ ዘይብሎም፣ እቲ ፖሊስ ትራፊክ ኣብ ዕረፍቲ ከሎ ወይ ከዓኒ ኣብ ዘይንቡር ሰዓታት ማለት እዩ። ሕጂ ካብ ፋቱስ ክሳብ ሰዓት 2 ዳርጋ ዕረፍቲ እዩ። ትራፊክ ከሎ ኣይክእልን እዩ። ዋላ እንተሊማ እውን ውሑድ እዩ፣ ኩሉ ክሽፍነልካን ኣይክእልን እዩ። ንሶም ሕጂ ሰዓታት መሪጾም ወይ ግዜታት ሓርዮም እዮም ዘንቀሳቕሱ ማለት እዩ። በቲ ዘንቀሳቕስዎም ኣንጻር ከኣ እዘን ሓደጋ ዘጋጥም ማለት እዩ። እዚኣን ሕጂ፣ እዚኣን ንሪኣ ዘለናን ሕጂ ብዕለት 12 ወርሒ 1 2024 ዘጋጠመትና እያ። ዘጋጠመትና እያ ማለት እዩ። ኣብዚኣ ዝወረደ ዕንወት ከኣ ከባቢ 40,000 በሎ ዋላ 50,000 ዝኸውን ዕንወት ኣጋጢሙ እዩ። ኣብታ ፈጻሚት ሓደጋ ማለት እዩ። እዚኣ ተጋጫዊት ዓባይ መኪና ስለ ዝኾነት፣ መምክን ክቃልል ይኽእል እዩ። ኣብታ ጋጫዊት ግን ውሑድ ኣይኮነን ወሪዱ ዘሎ ክሳራ። ብዕለት 27 ወርሒ 2 2023 ማለት እዩ፣ ናብ ቤተ ክርስቲያን ቅዱስ ሚካኤል እዚ ዘለናዮ ቦታ ዘጋጠመ ማለት እዩ። ሕጂን ሓንቲ ብዘይ ባቴንቲ መኪና እናመርሓት ካላን ምስ ግኡዝ ንበሎ ምስ ቤተ ክርስቲያን ተጋጭያ ማለት እዩ። ኣብታ መኪና ዝወረደ ዕንወት ሕጂ ቀሊል ኣይኮነን። ቀሊል ኣይኮነን፣ ዕንወት ወሪዱ እዩ። ከባቢ 30,000 ዝኸውን ዕንወት ኣውሪዳ እያ። ልክዕ ኣብታ ቤተ ክርስቲያን ኣብታ መንደቕ ከኣኒ ክንዱ ማለት እዩ። ሕጂ ቀሊል ኣይኮነን። ወለዲ ንትሕቲ ዕድመን ልዕሊ ዕድመን ዝኾኑ ደቆም ኮነ መቕርቦም መምርሒ ፍቓድ ዘይብሎም ክንሶም መኪና ክመርሑ ዘተባብዑ ከም ዘለዉ ይግለጽ። እዚ ጥሕሰት ሕጊ ትራፊክ ግን ወለዲ ወይ ኣስራሕቲ ትካላት ዓገብ ክብሉ ለበዋ ዘድልዮ ጉዳይ ኣይኮነን። እቲ ምንታይ ካብ ምስ ኮነ ዋይዋይ ከይኮነ ምጥንቃቕ ስለ ዝሓይሽ። ብዘይ ቃል ዓለም ሸለልትነት ኣብ ወለዲ ኣሎ። እስከ ሓዛ ማኪና፣ እስከ ፈትና፣ ክንደይ ኢና ንርኢ? ኣውርዶ ግደፍ፣ ጽባሕ ንጎስ ሳዕቤን ኣለዎ። ሕጂ እዚ ውላድ እዚ ናይ ምዝዋር ባህጊ ጥራይ እዩ ዘለዎ እምበር፣ እቲ ዝመጽእ ሳዕቤን እቲ ውላድ ኣይፈልጦን እዩ። ናይ ወለዲ ጸገም ኮይኑ እዩ ዝስምዓካ። እቶም ወለዲ ንወለዱ ንደቆም ኣከን በቲ ሕጋዊ መንገዲ ክምህሮም ክፍትኑ፣ መኪና ስለ ዘላቶም ጥራይ መፍትሒ ሂቦም፣ ዝኾነ ነገር ክልእኽዎም የተባብዕዎም እሞ፣ እቶም ቆልዑት ከኣ ወይ ክኢልናዮ ኢና ማለት እዩ ዝብል ሓሳብ ስለ ዝሕዙ። እቲ ዘሎ ሕጊ ታቤላ ፈልጦ እዩ። እቲ ሕግታት መኪና ምስ ተስእት እንታይ ዓይነት ድምፂ ትህብ ንፈልጥ። ካብ ትራፊክ ክሃድም ሓደጋ ገብር፣ ደየድሊ ነገር፣ ዋላ እንዳኸድካ እውን እኮ ሕጋዊ ደይ ምዃኑ እኮ ጸገም ይኹን። ደይ ሕጋዊ ኮንካ ትከይድ ከለኻ እንታይ የጋጥመካ ክሳይ ትፈልጥና። ከተማ ክኾን ከሎ ድሕሪ ትራፊክ ርእዮም ክሃድሙ ቀልባዕባዕ እዮም ዝብሉ። ሕጂ እቲ መምርሒ ፍቓድ ደይ ምህላው ማኪና ክትሕዝ ኣይግባእካን እዩ፣ ብሕጊ ይሕትት እዩ። ሕጂ ማኪና እንድሕር ደይ ትኽእላ ኮይንካሲ መምርሒ ፍቓድ ተደይብልካ ትራፊክ ምስ ርኢኻ ቀልባዕባዕ ምባል። ስምባደ ደምጾ ነገር እንዲ ዘይሕጋዊ ምዃን ከምዛ ዝበልኩ እኳ ዘይሕጋዊ ትኾንካ ኩሉ ግዜስ ስምባደ ኣሎ ኩሉ ግዜ። ምኽንያቱ ትራፊክ የለን ኢልካ ተሓቢእኻ ምኻድ ኣብ መንጎ ዝመጽእ ሃስያ ደሓር ምስ መጸ እዩ ዝርዳእካ። ሕጂ እቶም ስድሮም እውን ነዚ ተጠንቂቖም፣ መምርሒ ፍቓድ ተልይዎም ጥራይ ከፍቅዱሎም ኣለዎም እምበር፣ መምርሒ ፍቓድ ተዘይብሎም ጠቕሊሎም መሰረት ክህብዎም የብሎምን። ኣነ ደቀይ ኣጋጣሚ ኮይኑ፣ ክልተ ደቀይ ኣለዉ። 10 ግቡኦም ፈጺሞም 18 ሰባ በጺሖም ምስ መጹ ባቴንቲ ክተውፅኡ ኣለኩም እዮም። ባቴንቲ ውፅኦም ማኪና ከዓ ይዝውሩ ማለት እዩ። ተዘይ ኮይኑ ቅድሚ ማኪና ዝበሃል ቅድሚ 18 ዘሎ ዕድሚኦም ማኪና ዝበሃል ኣይተሓዝክዎን። ከምዚ ክግለጽ ዝጸንሐ ኣይፍለጥን ኢልካ መምርሒ ፍቓድ ዘይብልካ ምምራሕ፣ ደረጅኡ ዘየፍቅድ መኪና ምምራሕ እውን ጥሕሰት ሕጊ ምዃኑ እዩ ዝግለጽ። ብዘይካዚ መምርሒ ፍቓድ ብዝተፈላለየ ምኽንያት ገዲፍካ መኪና ምምራሕ እሞ ድማ ዝምልከቶ ኣካል ወይ ትራፊክ ኣብ ዝሓተካ ምሳኻ ምስ ዘይጸንሕ ካብ ሕጊ ወጻኢ ምዃኖም እዮም ኣባላት ፖሊስ ትራፊክ ኣብ ሓበሬታኦም ዝሕብሩ። ኣነ ንሚኒስትሪ መጓዓዝያ፣ ብጣዕሚ እየ ዘመስግን። ምኽንያቱ እቲ ፈተና ዓመት ሙሉእ እዩ። በዚ ኣጋጣሚ ከዓ ንሚኒስትሪ ዜና ከዓ ብጣዕሚ ከምዚ ዓይነት ጎስጓስ ጌርካ ንሓደጋ ምድሓን ኣብ ሰዓት እዚ ብጣዕሚ እቲ ዝነኣድ፣ ተበግሶ ወይ ከዓ ጎስጓስ እዩ ዝግበር ዘሎ። ምኽንያቱ ንዓኻ ክትሕመካ። ካልኣይ መምርሒ ፍቓድ ስለ ዘለና ኣነስ ንናይ ሳልሳይ ሕጊ ጽርግያ ሓደ እቲ መክቲ ሕጊ መቕጽዒ። ሕጂ ኣብቲ ካልኣይ ዝተምሃርካዮን ኣብቲ ሳልሳይን ኣብቲ ራብዓይን እተን ዓበይቲ መኻይን ክትገብሮ ወይ ከዓ ክትተግብሮ ኣይትኽእልን ኢኻ። ዋላ እንተ ደኣ ተግቢርካዮ እውን ስሩዕ ኣይመጻልካን እዩ። ስለዚ ሃጋፋት ይፍጠር፣ እቲ ሓደጋ ከዓ ንፍጸም ማለት እዩ። ኣብ ወርሕን ሰሙንን ክልተ ወርሒ ክትውድኦ ዝግባኣካ ክንስኻ ተጸሚምካ ተማሂርካሲ ዘይብልካ መኪና ንዓኻ ዘይትምልከተካ ካልኣይ ከለካ ናይ ሳልሳይ፣ ሳልሳይ ከለካ ናይ ራብዓይ፣ ራብዓይ ከለካ ናይ ሓምሻይ ምሓዝ ንሓደጋ እዚ ቀዳማይ ሓደጋ ኮይኑ ዘሎ ኣብ ሰዓት እዚ። እሞ ኸ ዓባይ መኪና ሓደጋ ከጋጥም ከለኻ ካብቲ ናይ ንእሽተይ መኪና ዝገደደ፣ ሳዕቤን እዩ ዘለዎ። ዓበይቲ መኻይን ከኣ ዝያዳ ኸ እዚኦም ከኣ መምርሒ ፍቓድ ብኻልኣይ ደረጃ ዓበይቲ ክዝውሩ ጌጋ እዩ። ብሳልሳይ ደይትዝወር ክዝውር ጌጋ እዩ። ብራብዓይ ደይትዝወር ክዝውር ጌጋ እዩ። መጨረሻ ሓምሻይ፣ ብሓምሻይ ድዝወር ኩለን ክዝውረን ትኽእል ኢኻ ማለት እዩ።